أرست زينام أب عالم كقدم وزخلو محلقات إثيوبيا قديمة بمردان أخذ مدلاو بمقبرة أزيو خبيت استبحل كونتات وقعد خلاف መንግስቲ ጽንቶና ባዘጋታት ምንካይ ብዙሕ ቢሊዮን ብር በመመዳብን ኩሎም አማራጭታት ጸንቂው በመጥቃምን ቀረብ ነዳዲ ይቀጽል እንደይሉ ግልጋሎት ኮሚኒኬሽን መንግስቲ ካብ ወጻኢ እስራኤል ምስ ሊባኖስ ኣብ ዝግበር ዘተ ጠጠው ምባል ተኩስን ወሰንን ገደብ እዋን ክልተ ሰዓታት ኣሚጣው سلام دعنا هبلي خميتهم سيز خبركم تملكتنا ساعة حد هونو مع زينات جميل لو مع زينانا مرحبا نزريت بريو حبيركم كتأنحي فلو حصر زيناتات قسقاس محبراو لمعات نهنزات هاجر بز بالمري حسابا بتدالو أب محبراو عودتات أب زحلفو عامتات تمزقبو عبيت عوتات هبت مدرخ ترخيبة حسابي كافي لخبلوك قدماء منيستر دكتور أبي أحمد قليتهم نهنزات محبراو عودي كما كالوت مسارة المعاتات وصيتو زرأن جبتن زي كونس نهاجر وسان مسارة زنبرايوم إثيوبيا بزقات أموات أقامات كيتسكونت كابست حسبا لعلي بقلت أفتهنت كم زلان ولا قازقات ما بدوتات انتهلون من محياش زي تفتنا محبراو زفريلن وتم زفرات أغمد وشتوتات نابتقبار نمترقامن زي حسبو علمان معوات بزح سراح يدلم سلازي لك عخان تحانتي إن ميناخ تطاق زي تخل استرف حبر الساب أبتي منقستي زبقس وسراح خام مدارك تأكل بحبار دو كبل اللويلوم مكتل قدماء منيستر تامسغان ترونا هابه كل بينشانغول غومز كتما اسوسا بستهنص فابريكا جرانايت عودتا ساليطوم ات فابريكا كم هاجر نعود معدن بزتوهابه فولي تخرات هنصاتو تزازيمو قدم اوارحنا بسرح متاو تحبيرهم ابت خلل زلو معدن هافتي ناب ربحا بمغيرن نهاجراو قطبا زخون توساخي منج هافتي اب مفتار نون عبي ربحا حمزلو تغليطوم ابت عودات رئيس محدار تخلل اشد الحسن منيستر معدن انجينير هابتامو تغين كمون لعلوت حلفتي فيدرالن كللن ترخيبهم يوم መንግስቲ ጽንቶና ብራዜጋታት ንምንካይ በብዙሕ ቢሊዮን ብር በመዳብን ኩሎም አማራጭታት ጸቂቁ በመጥቃምን ቀረብ ነዳዲ የቀጽለለይሉ ግልጋሎት ኮሚኒኬሽን መንግስቲ እቲ ግልጋሎት ኣብ ዘውጽኦ መግለጺ መንግስቲ ኢትዮጵያ ኣብ መሰረታዊ ጠለባት ርእሳ እተማለ ለዋላዊት ሃገር ንምፍጣር ፖሊስ ሓንጺጹና ሰርሐ ከም ዝርከብ ኣብሪሆም بفلاي كاب صقعتنينات نادين من نقافة قدمونا بسرح مأتاو أب هاجر كقادم زنابر زخفة محبراون قطباون قلولاو بمنصر كالوت هاجرات بالعل بركي كن كخيل إلوم ولا قاملو بملو كاب صقعتنينات نادين من نقاف جنا سفيح تعر منقستن زفر ولكن يحتات مبر أب زحلفو شمون تعمتات أب قرب عودة حدث حيل استسرح سراح حز اللقلولاون متصوار أزيو خمس حق زفليتهم قرب حيل إلكتريك إثيوبيا ملو بملو كاب فلفلات حدث حيلي زركبوا يوم زبلت مقلتي أب قصالي كاب توسخت فلفلات حدث حيلتات مالتون كاب حيلي جيوترمال نيوكليرن بمفلفال دليت إثيوبيا بزت أمام درجان مملأنا ترحى خمس ركاب أفليتهم فلفلات حيلي تحدث مقبارن حزي كاب زقات أما عالم لخا حزرات ردادن نهر واقان تتححزو كاقات أمزخل زنبرا أفريت إنداسترتات هاقرنا سعنتون من كايكي إلنا ينايلوم بزوم تعرتات حزن زقات أما عالم لها ألولاو أبا زيقاتات زخف أقودات كيب صحة نمحلاو قدم كبلنا تقبرو خابزنا برز عرب توسخي ببورحو 10 بليون بر بممدابن استفلاليو أمارا استات بمتكامن قربنا دادي كاغتسل كيلي إلوم أب زحلفو شمون تعمثا سبتوكور بزخون سرحتي ريفورم نا إندستري السلام نمفتار بزحات ممحيشتات تاقيرو ميميلو منيستر سرحان كالتن معالتي سرحتنياتات ببرك علم نمبل حدا 237 تنقزي خمون أبا إتيابيان نمبل 50 حدا نقزي منيستر سرحان كالتن مسا كونفدريشن محبرات سرحتنياتاتن إتيابيان كونفدريشن محبرات مسرحتن بمتحبار زغز العربي كخباريوم تعلات مسال سرحتنيا مخبارني إندستري سلامن مفرعينة مسارات يبزب المري حسابي وخبر منستر ديتا سرحن كالتن دانيال تريسا
ዓለም ለኸ ማዓልቲ ሰራሕተኛታት ብድምቀት ንምኽባር ምድላው ከም ዝተገበረ ብምግላጽ ኣብ ዕቤት ቁጠባ ሃገር ሰራሕተኛ ዘለዎ ግደ ኣፍልጦ ንምሃብ ጽቡቕ ኣጋጣሚ ከም ዝኾነ ተዛሪቦም ኣብ ዝሓለፉ 8 ዓመታት ሰብ ተኮር ብዝኾኑ ስራሕቲ ሪፎርም ናይ ኢንዱስትሪ ሰላም ንምፍጣር ብዙሓት መምሓየሽታት ከም ዝተገበሩ ኣመላኺቶም ፕሬዚዳንት ኮንፌደሬሽን ማሕበራት ሰራሕተኛታት ኢትዮጵያ ካሳሁን ፍሎ ብግዶም ሰራሕተኛታት ምቹው ዝኾነ ከባቢ ስራሕ ክህልዎም ከም ዝግባእ ብምሕባር እዚ ድማ ናይ ኢንዱስትሪ ሰላም ብምርጋጽ መፍረይነት ዝውስኽ ኢሎም ماد زينهم أب مكتال تركبوا بزرزر نابنا أرقمهم قديات كنحلف أب عالم كقطمو زخلوا محلقاتات إثيوبيا قديمة بمردان أخول مدل أو بمقباران أزيو خبيز تبع لخونات ببقعات محلفة كم زخالة تقليتهم أبز حزوانا بإثيوبيا نتروح زلو صراحة ستات المزازبن ولدو أبوش تقمزاتهم وخانون تحبيرهم نتأبس أبون رسن أفورك ولبهان قرباي ኢትዮጵያ ደሌት ወለዶን ስግግር ቴክኖሎጂ ዓለም ማብግምት መመታው ኣብ ዝተፈላለዩ ዘፈራት ውጽኢታዊ ስራሕታት እንወገነት ትርከብ እዞም ስራሕታት ዝተወሰኑ ኣካላት ከም ደሌት ጥራይ ገይሮም እንትወስድዎ ካልኦት ኣካላት ድማ ኢትዮጵያ ንዓቕማ ትትልም ከም ዘላ ገይሮም ኣናኢሶም እዮም እዞም ትልምታት ግና ብተግባር እንትግለጹ እቲ ሓቂ ተራእዩ መንግስቲ ኣብ ቀጻሊ መድረኽ ውድድር ዓለም ኣብ ዝኾነን ህይወት ደቂ ሰባት ሙሉ ብሙሉእ ከም ዝቀይር ዝተኣመነሉ ዘፈር ሰብ ሰራሕ ቅለት ወይ ድማ AI ስራሕ እንትጅምር ዝተራእየ እዚ እዩ ቀዳማይ ሚኒስትር ዶክተር አብይ አሕመድ ኣብቲ ዘፈር ኢትዮጵያ ኣብ ቅድሚት ንኽስራዕ ትልሞም እንተቕምጡ ሕቶ ዘለዓሉ ኣለዉ እቲ እዋን ሓሊፉ ሕዚ ኢትዮጵያ ኣብቲ ዘፈር ቅድሚት ካብ ዝተሰርዑ ሃገራት ሓንቲ ምዃን ክኢላ እያ ኢትዮጵያ የኤአይ ኢንስቲትዩት ስታቋቁም አንድም አፍሪካ ሀገር በተቋም ደረጃ ኤአይ ይፈጠር አልነበረም ኢትዮጵያ ኢንስቲትዩት ኤአይ እንትተጣይሽ ኣብ ውሽጢ አፍሪካ ዝተጣየሸ ትካል ኤአይ ኣይነበረን ኣብ ውሽጢ ሪፎርም ከም ቁልፍ ጉዳይ ወሲድና እናሰርሕና ጸኒሕና ኢና ብዙሕ ውጽኢት ረኺብና ኢና ልዕሊ እዚ ድማ ንደቅና ውጽኢታዊ ዝኾነ ዘበን ክንፈጥረሎም ኢና ሕዚ እቲ ዓለም ለኸ ሰንሰለት ቀረብ ኣብ ዝተፈላለዩ ጸገማት ዝወደቐሉ ዘበን ምዃኑ ኣብ ኩናት ሩስያን ዩክሬንን ከምኡውን ኣብ ወጥሪ ማእኸላይ ምብራቕ ሪና ኢና ብምክንያት ኩናት ሩስያን ዩክሬንን ቀረብ ስርናይን ዱኽ ዓለም ዝለዓለ ጸገም እንተጋጥሙ ኢትዮጵያ ግና ክረምቲ ምስ ሓጋይ ኣስማዕሚዓ ስርናይ ብምፍራይ ካብ በዓል ሓሊፋ ንዕዳጋ ዓለም ኣቕሪባ እያ እዚ ድማ ውጽኢት ቀዲምካ ምርኣዩ ብዝተፈላለየ ምክንያት ፈተና ቀረብ ዋጋ ሒዙ ዝመጸ ዱኽ ሓመድ ኣብ ውሽጢ ሃገር ንምፍራይ ትልሚ ተታሒዙ እናተሰርሐ ይርከብ ዘፈር ኒውክለሩን ኢትዮጵያ ብስፍሓት እናሰርሐትሉ ትርከብ ኣብዚ ሕዚ እዋን ኣብ ኢትዮጵያ እናተሰርሑ ዘለው ስራሕታት ኢትዮጵያ ንዝመጹ ፈተናታት ቀዲማ ንኽትዳለው ዝገብሩ እዮም ምክንያቱ ሕዚ ብዘሎ ጭቡጥ ኩነታት ዓለም ፈተናታት ዝሓልፉ ቀዲሞም ዝተዳለው ሃገራት ብምዃኖም እዩ ኢትዮጵያ ኣቀዲማ መስራሕን ቀዲማ ምድላው መሪፃ እያ ብምክንያት ዝውን ፈተንቲ እዋናት ምሕላፍ ክኢላ እያ አሁን እያያችሁ ነው የተሰናዱ የተዘጋጁ የበረቱ ሀገራት እንዴት ብለው ጥቅማቸው እንደሚያስከብሩ ሕዚ ከምትርእይዎ ዝተዳለዋ ዝበርታዓ ሃገራት ከመይለን ረብሓ እንክኽበር ከም ዝገብራ ዘይተዳለዋ ሃገራት ድማ ከመይ ከም ዝጽገማ ኣብ ጎንፂ ዘለዋ ሃገራት ካልኦትን ንኣብነት ብምግቢ ዓርስና ንኽኣል ብሓጋይ ስርናይ ነፍሪ ተዘይንብል ነርና USAID ጠጠው ምሰበለ ኣበይና ክንኣቱ ነርና መኪና ነዳዲ ጠጠው ይበል ኤሌክትሪክ ይዘድልየድና ኢልና እንትንጅምር ትፈልጥዎ ኢኹም ፈለማ ሰልባጅ መኪና ናብ ኢትዮጵያ ኣያእቱን እንትበሃል ነጋዶታት ሰልባጅ ተናዲዶም እዮም መኪና ነዳዲ ኣያእቱን እንትበሃል ዝሓረው ኣለዉ ሲስተም ኣበላሾም ዘእትው ኣለዉ ቀዲምና እንተንዳለው ቀዲምና ተንሰርሕ ንደቅና እዩ ዝጠቅም ንሕና ካብ ቋንቋ ጸገም ምውፃእና ረስዕዎ ካብ ዝኽንወፅእ ኣይንኽእልን ነዚ ጼርና ስዒርና ንደቅና ተንሰርሕ ግን ሰናይ ውጽኢት ንኽረአ ምግባር ይከኣል እዩ ኢትዮጵያ ኣብ ዝኸደትሉ መንገድታት ውልቃውነት ዝቐደሙን ናተይ ጥራሕ ዝብል ኣካይዳ ነድሕሪት ንኽተርፍ ኣኺሎም እዮም ሕዚ እውን ሃገር ንቕድሚት ንምኻድ ኣብ ትገብሮ ጻዕሪ እዚ ድሑር ኣረኣያ ፈተና ኮይኑ ቀፂሉ እዩ ሃገር ኣብ ዝምጥና በራኸ ንኽትወፅእ መንደር ጥራይ ኣብ ግምት ካብ ዘተዋ ኣካይዳታት ምውፃእ ይሓትት እዩ አንደኛ ኢትዮጵያ እየተሰራች ነው ሁለተኛ ኢትዮጵያን ከሰፈር ጨዋታ እናውጣት
በሰፈር ጫውታ ስንያዝ ቀዳማይ ነገር ኢትዮጵያ እና ሰርሕት ያዘላ ከላይ ኢትዮጵያ ካብ ጾታ መንደር ነውጻያ ብጾታ መንደር ተተሓሒዝና እቲ ሓቀኛ ቦታና ሲኢና ዝስዕቦ ጸገም ምክልኻል ኣብ ዘይንኽእለሉ ብርኪ ከይንበጽሕ ብዙሕ ዘይጠቕሙ ጸወታታት ክንጽወት ንኽእል ኢና ሃገርና ቦታ ኣሒዛ ዘላትሉ ይኩነን ኣብ ኣፍሪካ ካልኣይ ልዑል በዝሒ ህዝቢ ዘለዎ ሃገር እያ ስለዚ ኣብ ኣፍሪካ ከፈራርሕና ዝኽእል ሓይሊ የለን ማለት እዩ ብዙሕ ዝስርሑ ስራሕትታት ኣለውና ዘርዚረ ክውድኦም ዘይኽእሉ ፈተናታት እውን ኣለውና ብዙሕ ዘይተሰርሑ ስራሕትታት ድማ ኣለዉ ኩልና ኢትዮጵያውያን ሕዚ ዘለዎ ወለዶ ዋጋ ከፊልና ንደቅና ንስራሕ ነዚ ክንገብር እንተኽኢልና ኢትዮጵያ ኣብ ዝምጥና ብርኪ ክትከውን እያ ኢትዮጵያ ፈተናታት ብምሕላፍ ኣብ ዝተፈላለዩ ዘፈራቱን ኣብ ቅድሚት ካብ ዘለዋ ሃገራት ማዕረ ንኽትዘለፍ ዘኽእልዋ ምድለዋት እናሳለጠት ትርከብ ሕዚ ኢትዮጵያ ንዓለም ትስዕብ ሃገር እንተይኮነት ኣብ ቅድሚት ኮይና ምምራሕ ዝኽኣለት ሃገር ኮይና እያ እዚ ጉዕዞ ድማ ብውፅኢት ዝተዓጀበ ኮይኑ እዩ ኣብ ኢትዮጵያ ቀረብ ነዳዲ ናፍጣ ሓደ መዓልቲ ቅድሚ ጎንፂ ማእኸላይ ምብራቕ ናብ ዝነበረሉ 9 ሚልዮን ሊትሮ ንኽምለስ መንግስቲ ወሲኑ ተወሳኺ ናፍጣ ነዳዲ ካብ ሎም መዓልቲ ጀሚሩ ናብ ኣዲስ ኣበባ ንኽልላት ድማ ካብ ጽባሕ ጀሚሩ ካብ ጅቡቲ ክጓዓዝ እዩ መንግስቲ ንዕድጊት ነዳዲ ቀዲሙ ካብ ዝነበረ ብተወሳኺ በብወርሑ 20 ቢልዮን ብር ድጎማ ብምግባር እናቕረበ ይርከብ ጌታቸው ባልቻ ኣሰናዲኡ ዘሎ ደሃብ ያሲን ኩናት ማእኸላይ ምብራቕ ብብርኪ ዓለም ቀረብ ሰንሰለት ነዳዲ ብምዝባዕን ወሰኽ ዋጋ ብምስዓብ ልዑል ጽዕንቶ ፈጢሩ እዩ ሃገራት እውን ነቲ ጸገም ዝፃወራሉ ዝተፈላለየ ሜላታት ተግቢረን እየን ኢትዮጵያ እውን ዝተፈጠረ ዓለም ለኸ ጸገም ነዳዲ ኣብ ቁጠባኣን ምንቅስቓስ ዜጋታታን ዝፈጥሮ ጽዕንቶ ምጽዋር ዘኽእሉ ስጉምትታት እናወሰደት ትርከብ ካብ ምህርቲ ነዳዲ ናይ ቤንዚንን ነዳዲ ኣውሮፕላንን ቀድም ኢሉ ብዝነበሮ መጠን እናቐረበ ይርከብ ኣብ ኢትዮጵያ ናይ ሓደ መዓልቲ ቀረብ ናፍጣ ግና ኩናት ማእኸላይ ምብራቕ ስዒቡ ብፍርቂ ነኪዩ 4.5 ሚልዮን ሊትሮ ኮይኑ እዩ ቅድሚ ኩናት ቀረብ ነዳዲ ሓደ መዓልቲ 9 ሚልዮን ሊትሮ ዝነበረ እንትኾን መንግስቲ እቲ ቀረብ ናብ ዝነበረ ንኽምለስ ወሲኑ ኣሎ ከዛሬ ቀን ጀምሮ የናፍጣ አቅርቦት ካብ ሎሚ ጀሚሩ ቀረብ ናፍጣ ቅድሚ ኩናት ናብ ዝነበሮ ንኽምለስ ብመንግስቲ ተወሲኑ እዩ እዚ ማለት ኣብ መዓልቲ 4.5 ሚልዮን ሊትሮ ናፍጣ በሃገር ደረጃ ነቕርብ ዝነበርና እንትኸውን ቅድሚ ኩናት ናብ ዝነበረሉ ናብ 9 ሚልዮን ሊትሮ መዓልታዊ ቀረብ ንኽምለስ ውሳነ ተወሲኑ ኣሎ ነቲ ውሳነ ኣብ ምትግባር እውን ንከተማ ኣዲስ ኣበባ ካብ ሎሚ ጀሚሩ ካብ ጅቡቲ ቅድሚ ኩናት ናብ ዝነበሮ መጠን ቀረብ ምጽዓን ክጅመር እዩ ንኽልላት ድማ ካብ ጽባሕ ጀሚሩ ጽዕነት ካብ ጅቡቲ ክጅመር እዩ ብምዃኑ ቀረብ ናፍጣ ቅድሚ ኩናት ናብ ዝነበሮ ኩነታት ሙሉእ ብምሉእ ክምለስ ተወሲኑ እዩ ወላኳ ዋጋ ነዳዲ ብብርኪ ዓለም ብልዑል ዋጋ እንተወሰኸ መንግስቲ ምህርቲ ብፍሉይ ዕድጊት ንኽቐርብ እናሰርሐ ይርከብ ብምኽንያት እዚ እውን ቀዲሙ ካብ ዝነበረ ብተወሳኺ ልዑል ድጎማ እናገበረ እዩ ተጨማሪ ዋጋ ወደ ህዝቡ አልተላለፈም ይሄ ባለመተላለፉ ምክንያት ተወሳኺ ዋጋ ናብ ህዝቢ ኣይተመሓላለፈን እዚ ብዘይ ምዃኑ በብወርሑ ካብ ዝነበረ ድጎማ ብተወሳኺ ኣብ ኩሎም ዓይነታት ነዳዲ በብወርሑ 20 ቢልዮን ብር ሓድሽ ድጎማ መንግስቲ ናኸፈለ ይርከብ እዚ ማለት እቲ ሕፅረት ከም ዘሎ ኮይኑ መንግስቲ ብልዑል ብርኪ ድጎማ እናገበረ ምዃኑ የርኢ ካብ ዝነበረ ድጎማ በብወርሑ 20 ቢልዮን ብር ካብ ዝነበረ ማክሮ ሪፎርም ስዒቡ ብሓፈሻ ውህሉል ድጎማ ልዕሊ 300 ቢልዮን ብር ክብ ኣቢልዎ እዩ ብሸርፊ ወፃኢ ብልዑል ድጎማ ዝቐርብ ዝውሱን ሓፍቲ ብሓላፍነት ምጥቃም ከም ዝግባእ እውን ተገሊጹ እዩ መንግስት በከፍተኛ ድጎማ በልዩ ግዢ ዘዴ በከፍተኛ ዋጋ መንግስቲ ብልዑል ድጎማ ብዝተፈላለዩ ሜላ ዓደጊት ብልዑል ዋጋ ዓለም ለኸ ጽዑንቶታት እውን ብምጽዋር ዘቕርቦ ዘሎ ነዳዲ ኣዝዩ ወሳኒ ጉዳይ ምዃኑ ብምግንዛብ ኣብቲ ምህርቲ ዝግበሩ መጭበርባርን ሽርሕን ኣብ ጎኒ መኽበርቲ ሕጊ መንግስቲ ብምዃን ምቁፅጻር ንኽከኣል ሕብረተሰብ ዝተማልአ ሓገዝ ምስ ትካላት መንግስትን ግብረ ሓይሊ ጸጥታን ምስርሑ ኣጠናኺሩ ንኽቕጽል ሓደራ ንብል ኢትዮጵያ ዝጀመረቶ ስሉጥ ዕቤት ቁጠባ ቀጻልነቱ ንምርግጋጽን ዕለታዊ ምንቅስቓስ ዜጋታት ንኸይተኣጓጉል መንግስቲ ቀረብ ነዳድን ዝርግሐን ልዑል ጠመተ ሂቡ ከም ዝውግኖ ተገሊጹ ዜና መረጽ ነበርቲ ከተማ አዲስ አበባ ካርድ መረጻን ሙሳድ ዘርአይ ወልዑል ተበግሶ ንህንጸት ስርዓት ዲሞክራሲ ዘለዎም ቆራጽነት
ዘመስከረ ከም ዝኾነ ሓብራዊ ቤት ምኽሪ ውድባት ፖለቲካ ከተማ አዲስ አበባ ገሊጾም ሓብራዊ ቤት ምኽሪ ውድባት ፖለቲካ ከተማ አዲስ አበባ ምዛም ምዝገባ መረጽቲ ሸውዓ ሓፈሻዊ መረጻ ብዝምልከት መራኸብቲ ሓፋሽ መግለጺ ሂቦም ነቲ መግለጽ ዝሃቡ አካባቢ እቲ ቤት ምኽሪ ማሩ ጃኔ እቲ ሓብራዊ ቤት ምኽሪ ኣብ ፖለቲካዊ ቁጠባውን ማሕበራውን ጉዳያት እታ ከተማ ምስ ምምሕዳር እታ ከተማ ብሓባርና ሰርሐ ከም ዝኾነ ገሊጾም ኣብ ከይዲ ሸውዓ ሓፈሻዊ መረጻ እውን እቲ ቤት ምኽሪ ነበርቲ እታ ከተማ ካርድ መራጺ ንኽወስዱ ብዝተፈላለዩ መንገዲ ግንዛበና ፈጠረ ከም ጸንሐት ዛሪቦም እቲ መረጻ ዝምልከት ምስ ዝተፈላለዩ መዳርክቲ ኣካላት ውጽኢታዊ ዘተታት ከም ዝተገበረ እውን ሓቢሮም እዮም ነባራይ ከተማ አዲስ አበባ ካርድ መረጻ ኣብ ምውጻእ ዘርአየ ልዑል ተበግሶን ቆራጽነትን እቲ ሕብረተሰብ ንህንጸት ስርዓት ዲሞክራሲ ዘለዎ ድሌት ብተግባር ዘመስከረ ኢሎም ምዛም ምዝገባ መረጽቲ መጀመርት መረጻ እምበር መወዳእታ ከም ዘይኮነ ብምግላጽ ኣብ ቀጻለ ብሳለጡ ስራሕቲ እውን ኩሎም ኣካላት ብትኹረት ክሰርሑ ከም ዝግባእ ረድዮም እቲ ቤት ምኽሪ እውን እቲ መረጻ ብሰላም ክሳብ ዝዛዘም ትጽቢት ዝግበረሉ እጃም ከም ዝወጻእ ኣረጋጊጾም መረጻን ህንጸት ስርዓት ዲሞክራሲ ወሳኒ ምዃኑ ነበርቲ ዞባ ጉጂ ገሊጾም መረጻን ህንጸት ስርዓት ዲሞክራሲ ወሳኒ ምዃኑ ነበርቲ ዞባ ጉጂ ዞባ ምዕራብ ጉጂ ወረዳ ዋመና ገሊጾም ቶም ነበርቲ ካርድ መረጻ ምውሳዶምን ዝደልይዎ ፓርቲ ንምምራጽ ምድላዎምን ገሊጾም ዜጋታት ካርዶም ብኣግባቡ ብምሓዝን ናይ ምምራጽ መሰሎም ብምጥቃምን ኣብ መዓልቲ መረጻ ድምጾም ንዝደልይዎ ፓርቲ ንኸቡ እቶም ነበርቲ ጻውዒት ኣቕሪቦም ጉዕዞ ሉዓላውነት ሓይሊ ካብ ዝኸፍአ ሓደጋ ዘድሕነና ስለ ዝኾነ ሕብረተሰብ ነዳዲ ካብ ምቁጣብ ሓሊፉ ኮንትሮባንድ ኣብ ምቅላስ ዜግነታዊ ብፅሒቱ ክዋፃእ ይግባእ ክብል ግልጋሎት ኮሙኒኬሽን መንግስቲ ኣፍሊጦም ብምክንያት ኩናት ማእከላይ ምብራቕን ምዕፃው ወሽመጥ ሆርሙዝን ዓለም ለኸ ቀረብ ነዳዲ ተቋሪፁ ናይ ብዙሓት ሃገራት መከፋፈል ነዳዲ እናተዓፀወን ማሕበራዊ ቅልውላዋት እናተጋደዱን ይርከቡ ኢትዮጵያ ብዝተወሰነ ብርኪ እውን እንትኾነ እዚ ከቢድ ፈተና ክትፃወሮ ዝኻለት መንግስቲ ብዝሓለፉ 8 ዓመታት ኣብ ተሓዳሲ ሓይሊ ማለት من أو ماي نفاس حين جوترمالن بزوجنهم عبيتي استراتيجياوي بروجكتاتيوم نقدم هداس حويسوس تفلاليو أمارا استات حيلن قوس ناي إلكتريك تشكركرتن لو موحسنا هلونا نخوينو ملو زوم مسرت لمعاتات منجست تقدموا مدلاون تزي قبرو لهم نيرو اتهاجر أبز خفاق الأولى وقطبان نهر واقان كتود نيرام أبز حز وانوون منجستين هنسات عبيت بروجكتات كوعد زنبر بجت عالم لخاص عنده واقع قبل على زيجاتات كي يبرتع بزبل ببيلين زقصر دقوما ندادينا جبر يركب يخون برز دقوما كونتروباندن تسلم عداقان كوعل أي فكدن كونتروباند نداد مكل خلو على ونت قط أبانا مخبار قداس لزخنا منجستي مساكلات تنحبر السم بمخان زي الداقم سقمتي موسادو كغتصلهم بحفشات جمرنا يقعزلو على ونت حيلي كابز خف حدا جازر حنا الناس لزخنا حبر السب ندادي كمقطب حلفو كونتروباند مكل خال زيجنتاو እጃም خواصا ይግባይሉ ዜና ጻይ እስራኤል ምስ ሊባኖስ ኣብ ዝግበር ዘተ ደው ምባል ተኽስን ዶብን ገደብ ግዜ ክልተ ሰሙናት መቕማጣ ኣፍሊጣ ኣብዚ ግዜ ውሽጢ ኣብ ስምምዕነት ዘይብፅሕ እንተዳ ኮይኑ እስራኤል ኣብ ልዕሊ ሊባኖስ ትገብሮ ወታደራዊ መጥቃዕቲ ከም ተጠናኽር ኣጠንቂቓላ እስራኤል ዲፕሎማሲያዊ መፍትሒ ዝሃበቱ ዕድል ኣብ ዝቕፅሉ 14 መዓልታት ውሽጢ ክዛዘም ከም ዘለዎ ገሊጻ ኣብ ሰሜናዊ ክፋል ሃገር ዝርከቡ ነበርቲ ናብ ገዝኦም ብሰላም ክምለሱን ዕጡቃት ሂዝቦላ ካብ ከባቢ ዶብ ክርሕቁ ከም ትገብርውን እስራኤል ተዛሪባላ ኣሜሪካን ፈረንሳይን ትጎንፂ ናብ ዞባዊ ኩናት ንኽዓቢ ልዑል ጻዕሪ ዲፕሎማሲ እኳ እንተገብራ ሓዱሽ ገደብ ግዜ እስራኤል ነቲ ወጥሪ ኣጋዲድዎ እዩ ተባሂሉ ፕሬዚዳንት ኣሜሪካ ዶናልድ ትራምፕ ከመቆጻጸራ ግሪጎርያን 17 ميزان 2026 10 معلتات ዝጸንሕ ጊዜያዊ ስምምዕነት ጠጠው ምባል ተኽሲ ዕላው ምግባሮም ዝዝከሪው ከም ጸብጻብ ኣናዶሉ ማድ ዜና ቅድመ ምዝዛሙ አንድ ነጥብታት ዜና ኣብ ዓለም ከጋጥሙ ዝኽእሉ ማሕለኻታት ኢትዮጵያ ቀዲማ ብምርዳን እኹል ምድላው ብምግባራን ኣዝዩ ከቢድ ዝተባሃለ ኩነታት ብብቕዓት ምሕላፍ ከም ዝኽኣለት ተገሊጹ
መንግስቲ ጽዕንቶና ባዜጋታት ንምንካይ ብዙሕ ቢልዮን ብር በመምዳምን ኩሎም አማራጭታት ጠንቂቁ በመጥቃምን ቀረብ ነዳዲ ይቀጽል ለይሉ ግልጋሎት ኮሙኒኬሽን መንግስቲ ካብ ወጻኢ እስራኤል ምስ ሊባኖስ ኣብ ዝግበር ዘተጠጠው ሞባይል ተኽስን ወሰንን ገደብ እዋን ክልተ ሰሙናት ተቐሚጦም ዕለታዊ ማዕድ ዜና ተኸታተልኩሞ ነይሩ ነስለም ተልኩም የመስክን ማዕድ ዜና ናምራሕኩም ናዝሬት በሪሁ ሓቢረኩም ጸኒሐ